እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 35። ጄምን ብጾቱን ቅድም ኢሎም ካብ ካልእ ቀያሕ መኪና ወሪዶም ኣብ ብርኽ ዝበለ ኩጀት በጥ በሎም። ተስፋ ዝሰኣነ ኣኮኳን ሰራዊቱን ድማ ናብታ ሰማያዊት ዝሕብራ ማኪና ሃጀሞም። እቶም ተራ ገባሮ ብፍርሒ ኢዶም ንላዕሊ ሓፍ ኣቢሎም ዕንድ በሎም። ኮሎኔል ኣኮካ ቅርብ ኢሉ፣ "ኢድኩም ሓፍ ኣብሉ፣ እንታይ ዝኾንኩም ኢኹም?" ኢሉ ክህድዶም እንከሎ፣ በዓል ጄመ ኣብ ኩጀት ኮይኖም ይከታተልዎም ነበሩ። ሓደ ካብቶም ብፍርሒ ርዒዶም ዝነበሩ ገባሮ፣ "ንሕና ተራ ሰራሕተኛታት ናይቲ ኣብ ሎጎርኖ ዝርከብ ስታር ሆቴል ኢና። እንታይ ደሊኹም ደኣ ናብዚ መጺኹም?" "ንሕና መገድና ናብ ካልእ እዩ ነይሩ። ይኹን እምበር ሓደ ሰብኣይ ካብ ገዳም መንደቪያ ዝብገሱ ሰባት ስለ ዘለዉ ተማልእዎም ኢሉ ፈራሪሑና። ከይፈተና ናብዚ መጺና።" "ከመይ ዝበለ እዩ እቲ ሰብ? ቅድሚ ሕጂ ርኢኹሞ ትፈልጡ?" "ርኢናዮ ኣይንፈልጥን።" "መልክዑ ነዚ ዶ ይመስል?" ኮሎኔል ስእሊ ጄመ ካብ ጅብኡ ኣውጺኡ ረኣዮ። "ብትኽክል ንሱ እዩ።" ኣብ ዓቢ ደንጎላ ተኸዊሉ ዝዕዘብ ዝነበረ ጄመ ናብ ብጾቱ ቅርብ ኢሉ፣ "ሕጂ ካብዚ ከባቢ ንርሓቕ" በሎም። ብእግሮም ነዊሕ ከይዶም ርሕቕ ምስ በሉ፣ በታ ሒዞማ ዝመጹ ቀያሕ ቮልክስዋገን ዝዓይነታ መኪና ንድሕሪት ናብ ሎጎርኖ ተመልሱ። ገዳም ገዲፎም ንድሕሪት ምምላሶም ዝገረማ ሜጋን፣ ከመይ ኣቢሉ ወታደራት መንግስቲ ኣብዚ ከባቢ ከም ዘለዉ ጠርጢሩ፣ ብልባ ኣድነቐቶም። ናብኡ ቅርብ ኢላ ድማ፣ "ሰራዊት መንግስቲ ኣብዚ ይጽበዩና ከም ዘለዉ ከመይ ጌርካ ፈሊጥካ?" ሓተተቶም። "ኣብዚ ዓሪዱ ከም ዝጽበየና እንተዘይጠርጢርና እሞ፣ ቀደም ኣብ መጻወድያ ኣኮካ ኣቲና ምሃለና ኔርና።" "ከመይ?" መሊሳ ሓተተቶም። "ርኢኺ ሜጋን፣ ንሱ ሃዳኒ፣ ንሕና ድማ ተሃደንቲ ኮይንና ካብ ንንቀሳቐስ ነዊሕ እዋን እዩ ኮይኑ። ኣነ እንታይ ይሓስብ ኣለኹ ኣኮካ ኣጸቢቑ እዩ ዝፈልጥ። ንሱ እንታይ ይሓስብ፣ እንታይ መሓለኻ ኣዳልዩ ኣሎ ድማ ኣነ ቆብ የብሎ። እዚ እንተዘየጋጥመና እንታይ ነይሩ እቲ መደብ?" ፍሽኽ ኢሉ፣ "ገዳም ትደሊ ገዳማ፣ ክትምርዖ ትሓስብ ድማ ትምርዖ።" ፌሊክስ ዕላሎም ክሰምዕ ድሕሪ ምጽናሕ፣ "ሕጂ ናበይ ገጽና ኢና?" ብምባል ሓተቶም። እዛ ሕቶ እዚኣ ኣብ ሓንጎል ነፍሲ ወከፎም ትመላለስ ዝነበረት እያ። "ኣብዚ ግዜ እዚ ኣብ እስጳኛ ምጽናሕ ንኹላትና ውሕስነት የብሉን። ስለዚ ብሳባስቲያን ኣቢልና ናብ ፈረንሳ ክንከይድ ኣለና። ናይ ግራሴላ ጸገም የለን፣ ምኽንያቱ ንሳ ምስ ሪካርዶ ኣብ ዝኾነ ቦታ ክትጸንሕ ትኽእል እያ። ሜጋን እውን እንተኾነት ገዳም ትብል ስለ ዘላ ኣብ ፈረንሳ ገዳም ኣሎ፣ ናብኡ ነብጻሕ።" ጄመ ኣስፊሑ መለሰሎም። ኩሉ ካይዳ ጄመ ደስ ዘይበላ ኣምፓሮ ስቕ ኢላ ክትሰምዕ ድሕሪ ምጽናሕ፣ "ኢድና ሂብና ሰላማዊ ናብራና ዘይንጅምር? ከምዚ ንኸዶ ዘለና እንተ ደኣ ቀጺልና ኣብዚ ሃገር ብዙሕ ደም ምፍሳስ ክህሉ እዩ። ስለዚ ፈለማ ንህዝብና፣ ደሓር ድማ ንዓና ክንብል እዚ ዝብለካ ዘለኹ ዘይንገብር?" ርእይቶ ሃበት። "ንስኺ ክትዛረቢ መሰል የብልክን። በቲ ዝፈጸምክዮ በደል ገና ኣብ ርእስኺ እየ ዘለኹ።" ገጽ ከልኣ። ኣንፈቱ ናብ ሜጋን ምልስ ኣቢሉ፣ "ካብ ሰባስቲያን ተበጊስና ፈረንሳ ክሳብ ንኣቱ ኣስታት 10 ዝኾና ጎቦታት ከጋጥማና እዩ። ኣጆኺ፣ ካብ ሕጂ መዓንጣኺ ሸጥ ኣብልዮ።" ኣተባብዓ። ፌሊክስ ነቲ ብሳባስቲያን ኣቢልና ናብ ፈረንሳ ዝብል ሓድሽ ውጥን ስለ ዘይተቐበሎ፣ ኣኮካ ኣብ ሳባስቲያን ክጽበየና ስለ ዝኽእል ሓደገኛ እዩ ብምባል ተቓወሞ። ግራሴላ እውን ከይተፈለጣ ሓሳብ ሕጹያ ደጊፋ፣ "ሓቁ ኣሎ፣ ሓደገኛ እዩ" በለቶ። ሓልዮት ግራሴላ ገሪምዎ ፍሽኽ ኢሉ፣ "ኣጆኹም ኣይትስግኡ፣ እዚ መሬትና እዩ። እዚ ህዝቢ ድማ ህዝብና ስለ ዝኾነ ጸገም የለን።" ኣብ ህዝቡ እምነት ስለ ዝነበሮ ከምኡ በሎም። ነታ ተሳፊሮምላ ዝነበሩ ቮልክስዋገን ዝዓይነታ መኪና ከባቢ ሎጎርኖ በጺሖም ደው ኣበላ። ደስ ዘይበሎ ፌሊክስ ደጊሙ ዘይዕጋበቱ ንምግላጽ፣ "እዚ ከባቢ ኣኮካ ዝከታተሎ ሓደገኛ ቦታ እዩ። ከመይ ኣቢልና ክንወጽእ ኢኻ ትሓስብ ዘለኻ?" ደጊሙ ሓተቶም። ሓሲቡ ቀልጢፉ ናይ ምውሳን ክእለት ዘለዎ ጄመ፣ "ባቡር ክንጥቀም ኢና" በሎ። "ባቡር እሞ ኸኣ ሓደገኛ እዩ።" ጽን ኢሉ ክሰምዕ ዝጸንሐ ሪካርዶ ተቓውሞኡ ገለጸ። ወላ ሓንቲ ከይመለሰሉ ክሓስብ ስቕ ድሕሪ ምባል፣ ገጹ ናብ ኣምፓሮ ምልስ ኣቢሉ፣ "ብጸይቲ ከመይ ኣቢልና ንኮሎኔል ኣኮካ ከም እንረኽቦ ክትሕብርና ትኽእሊ?" በላ። ኣምፓሮ ንግዜኡ ፈጠጠጥ እኳ እንተበለት፣ ደሓር ግና ዝመጸ ይምጻእ ኢላ፣ "ክሕብረካ እኽእል እየ" በለቶ። "ጽቡቕ፣ እሞ ብሓባር ክንድውለሉ ኢና።" ናብታ ኣብ ቅድሚኦም ዝነበረት ናይ ህዝቢ ቴሌፎን ኣበሉ። ጄመ ኣብ የማናይ ኢዱ ሽጉጥ ሒዙ ነበረ። "እንታይ ከም ትብልዮ ተረዲኡኪ ኣሎ?" ነታ ትድውለላ ዝነበረት ቁጽሪ ቴሌፎን መዝጊቡ ድሕሪ ምሓዝ፣ ነቲ ትብሎ ክሰምዕ ጀመረ። "ኮሎኔል ኣኮካ፣ ኣነ ኣምፓሮ እየ።" ናብ ጄመ ጠመተት ስለ ዝፈርሐት። ኣበይ ኣለኺ ሕጂ? ኮሎኔል ቁጥዕ ኢሉ ሓተታ። ሕጂ ካብ ሎጎርኖ ክንወጽእ ንበጋገስ ኣለና፣ በለቶ። ጄሜ እንተላይ ኣኮካ ዝዛረቦ ዝነበረ ይሰምዖ ነበረ። ናበይ ገጾም ክኸዱ ከም ዝሓስቡ ሓበሬታ ኣለኪ ዶ? ብርእሱ እወ በል በላ። ንሳ ድማ እወ ኢላ መለሰትሉ። እሞ ናበይ ክንከይድ ይብሉ ኣለዉ? ብጻዕዳ መኪና ናብ ባርሴሎና ገጾም ክምለሱ ምዃኖም እዮም ዝዘራረቡ ነይሮም። ጌጋ ሓበሬታ ሕብሪ ማኪናን ኣንፈት ጉዕዞን ሃበቶም። ተቐቢለኪ፣ በላ። በቃ ይኣኽለኪ ብዘስምዕ ርእሱ ንቕንቕ ኣቢሉ ነቲ ለዓት ቴሌፎን ናብ ቦትኡ መለሶ። ናብ ብጾቱ ተመሊሱ፣ ሕጂ ነዛ መኪና ኣብዚ ገዲፍና ባቡር ክንሳፈር ናብ መደበር ባቡር ንኺድ፣ በሎም። ድሕሪ ፍርቂ ሰዓት ኣብ መዋፈሪ ባቡር ምድሪ በጽሑ። ካብ ሎጎርኖ ናብ ሰባስቲያን ዝኸዳ ሰለስተ ዝተፈላለየ ደረጃ ዘለወን ባቡራት ኣለዋ። ቀዳመይቲ ምችእቲ ኮይና ታልጎ፣ ካልኣይቲ ድማ ቴል ትበሃል። ሕስርቲ፣ ረሳሕን ዘይምችእትን እያ። ብሳልሳይ ደረጃ እትጥቀስ ባቡር ድማ ኤክስፕሬሶ ተባሂላ ትጽዋዕ። ኣኮካን ብጾቱን ናብ ባርሴሎና ትኸይድ ጻዕዳ መኪና ክጽበዩ ፍጭም ይብሉ ነበሩ። እዛ ባቡር ምችእቲ ስለ ዘይኮነት ክንሽገር ኢና። ካልእ ኣማራጺ ስለ ዘይብልና ግና ኣብኣ ተሳፊርና ሰባስቲያን ክንከይድ ኢና። በተን ደቂ ኣንስትዮ ተሰኪፉ እዩ ዝዛረብ ነይሩ። ዘረብኡ ብምቕጻል፣ ምእንቲ ከይጥርጥሩና ነናትና ትኬት ክንገዝእ ኢና። ፈለማ ኣምፓሮ ኺዲ፣ ብድሕሬኺ ኣነ ክስዕብ እየ። ንስኻትኩም እውን ምእንቲ ከይትፍለጡ ከምኡ ትገብሩ። ኣምፓሮ ካብዛ ዓይኑ ንደቓይቕ እውን ትኹን ክትርሕቕ ኣይደለየን። ዝኣምና ዝነበረት ኣምፓሮ ልእኽቲ ኣኮኮ ኮይና ምጽንሓ ኣሰንቢድዎ እዩ። ከምቲ ዝተባህለቶ ኣምፓሮ ትኬት ገዚኣ ኮፍ በለት። ብድሕሪኣ ኩላቶም በብተራ ትኬት ገዚኦም ተሳፈሩ። ሜጋንን ፌሊክስን ልክዕ ከም ናይ ጄሜን ኣምፓሮን ቅድምን ድሕርን ብምዃን ኮፍ ክብሉ እንከለዉ፣ እቶም ሕጹያት ግራሴላን ሪካርዶን ግና ብሓባር ኮፍ በሉ። ጄሜ ናብታ ብድሕሪኡ ዝነበረት ሜጋን ግልብጥ ኢሉ፣ ድሕሪ 3 ሰዓታት ሰባስቲያን ክንኣቱ ኢና። ሓደ ለይቲ ኣብኡ ሓዲርና ንጎ ናብ ፈረንሳ ጉዕዞና ክንቅጽል ኢና፣ ዕላል ጀመረላ። ኣይከም መሓዛኣ ግራሴላ ፍቕሪ ጀሚራ ወይ ድማ ገዳማ ኣትያ ድንግልናኣ ቀጺላ ሰንፈላል ኮይና ዘላ ሜጋን ስለ ዘይቀሰነት፣ ድሕሪ ፈረንሳኸ ከመይ ከመይ ኢና ክንከውን? ሕርኽርኽ ዝብላ ድሌት ውሽጣ ጎቦ ጎቦ ኢላ ሓተተቶ። ምውሳን ስኢና ተጸጊማ ከም ዘላ ስለ ዝተረድኣ ኣዕሚቓ ብምስትንፋስ፣ ምርጫኺ ገዳም ምእታው እንተ ደኣ ኮይኑ ጸገም የለን። ኣብ ከባቢ እቲ ዶብ ገዳም ስለ ዘሎ ፈለማ ንዓኺ ናብኡ ንወስደኪ። ኣነስ ምሳኻትኩም እየ ዝደሊ እንተ ደኣ ኢልኪ ድማ ጽቡቕ ምሳና ትቕጽሊ። ከምቲ እቲ ብማዕዶ ዝረአ ጎቦታት ንፈረንሳን ስጳኛን ኣብ ክልተ ሃገር ፈላልይወን ዘሎ፣ ሜጋን ድማ በቲ ተስተማቕሮ ዝነበረት ምትሕልላይ ዝመልኦ ህይወትን ናብራ ገዳምን ተቐርቂራ ልባ ኣብ ክልተ ተኸፍለ። ጄሜ ኣብ ልባ ክሰፍር ጀሚሩ እዩ። እታ መቐናቕንታ ዝነበረት ኣምፓሮ እውን ስርዕቲ መንግስቲ ኮይና ስለ ዝጸንሐት፣ ድሕሪ ደጊም ርክቦም ከም ቀደም ኣይክኸውንን እዩ። ክልቲኦም ስለ ዝተሓፋፈሩ እዮም እምበር ተፋትዮም ኣለዉ። ባቡር ኤክስፕረሶ ኣብ ዝበጽሓቶ ገጠራትን ንኣሽቱ ከተማታትን ደው ብምባል ሰባት ትጽዕንን ተውርድን ነበረት። መብዛሕትኦም ተሳፈርታ ሓረስቶት ኮይኖም፣ ገለ ውሑዳት ነጋዶ ነበርዋ። እቶም ገባሮ ልምዲ ዓው ኢልካ ምዝራብ ስለ ዝነበሮም፣ ዋላ ሓንቲ ክረዳድኡ ኣይክእሉን። ባቡር ኤክስፕረሶ ሰባስቲያን በጺሓ ደው ምስ በለት፣ ካብ ሕጂ ንደሓር ጸገምና ተወዲኡ እዩ፣ ማኪና ክሰዱልና ሓቢረዮም ኣለኹ፣ ጄሜ ገለጸሎም። ባቡር መወዳእታ መዕረፊኣ ስለ ዝነበረ፣ ኩሎም ተሳፈርቲ ወረዱ። ባህላዊ ክዳን ህዝቢ ባስክ ለቢሱ ክጽበዮም ዝጸንሐ መንእሰይ ንጄሜ ሓቒፉ ሰዓሞ። ኩሎም ካብ ጭንቅን መከራን ተገላጊሎም ሩፍ ክብሉ እንከለዉ፣ ኣምፓሮ ግና ስለ ዘይተዓወተት ኣብ ቅዛነት ኣትያ ነበረት። ሜጋን ንኣምፓሮን ጄመን እናጠመተት ኣእምሮኦም ትፍትሾም። ብልባ ድማ ይቐትላ ዶ ይኸውን? መቸም እዚ ኩሉ ሚስጥሮም ፈሊጠ ክንሳ ብነጻ ክለቃ ኢልካ ኣይሕሰብን እዩ በለት። መራሒ መኪና መንእሰይ ስለ ዝቐሰነ፣ ኣንታ ጄመ፣ ብወረ እኮ ተናዊጽና ኢና ከሪምና። ኮሎኔል ኣኮካ ዘለዎ ዓቕሚ ሰቡ ኣዋሂዱ ይሃድኖም ኣሎ ዝብል ዜና ምስ ሰማዕና ተሻቒልና። ከምዚ ኢልካ ብህይወት ክትመጽኣና ኣይሓሰብናን በሎም። ጄሚ ፍሽኽ ኢሉ፣ ደሓን ሃድን ይቐጽል፣ መና ከም ዝዕወት ቀስ ኢልና ክንሪኦ ኢና። ኣስዕብ ኣቢሉ፣ ኣበይ ከነዕርፍ እዩ መደብ ተታሒዙልና ዘሎ? በሎም። ብጻይ ላርጎ ኮርተዝ ኣብ ሆቴል ኒዛ ይጽበየኩም ስለ ዘሎ ኣብኡ ኢኹም ከተዕርፉ። ግርም። ሆቴል ኒዛ ማእከላይ ደረጃ ዘለዎ ኮይኑ፣ ኣብቲ ጻዕቂ ህዝቢ ዘለዎ ማእከል ፒያሳ ዝተደኮነ እዩ። ኣብ ገማግም ባሕሪ ስለ ዝርከብ ደስ ዝብል ትርኢት ኣለዎ። ብዙሕ ሃለኽለኽን ድኻምን ስለ ዘሕለፉ ከዕርፉ ተባሂሉ እዩ ተመሪጹ። መራሕ መኪና ብባህላዊ ሙዚቃ እናተዛነየ እዩ ዝወስዶም ነይሩ። እቲ ከባቢ ብጎቦታት ዝተኸበበ ስለ ዝኾነ ስትራተጂያዊ እዩ። ምንቅስቓስ ጸላኢ ምስ ዝህሉ ብጀላቡ ናብቲ ጎቦታት ክትሃድም ተኽእሎ ኣሎ። ማኪና ኣብቲ ሆቴል በጺሓ ደው በለት። ጄመን ብጾቱን ድማ ናብቲ ዝተዳለወሎም ብሕትው ዝበለ መዕረፊ በሉ። ክጽበዮም ዝጸንሐ ወናኒ ሆቴል ላርጎ ኮርተዝ ብሙቕ ሰላምታ ተቐበሎም። ንሱ ብዝገጠሞ ሓደጋ ቦምብ ሓንቲ ኢዱ ዝሰኣነ ቀንዲ ደጋፊ ምንቅስቓስ ኢታ እዩ። ላርጎ ኣብ ጎኒ ጄሚ ኮፍ ኢሉ፣ "ዝሓለፈ ሰሙን እየ ክትመጹ ተጸብየ ነይረ፣ ምስ ደንጎኹም ግና በቃ ሒዞሞም ኢለ ተሻቒለ። ሓቅኻ ኣብ ጉዕዞ ንኣሽቱ ጸገማት ስለ ዘጋጠመና ተደናጒና። ደሓን እንቋዕ ደኣ ሕጂ ብሰላም መጻእኩም እምበር ጸገም የለን።" ገጹ ናብ በዓል ሜጋን ምልስ ኣቢሉ ኸኣ፣ "ብዛዕባኽን ብዙሕ ሰሚዕና፣ ኣዚና ድማ ሰንቢድናን ሓዚንናን። ንዓኻትክን ኢልና ዝሓዛእናዮ ምሕድግ ዝበለ ክፍሊ ስለ ዘሎ ከተዕርፋ ትኽእላ ኢኽን።" ላርጎ ዘረብኡ ምስ ወደአ ጄመ ትቕብል ኣቢሉ፣ "ንሎሚ ለይቲ ኣብዚ ክንሓድር ኢና። መደብና ንግሆ ተንሲእና ንፈረንሳ ስለ ዝኾነ ብጆሴ ወይ ብካብርያን ክንወጽእ ኢና። ክወስደና ዝኽእል ጥንቁቕ ሰብ የድልየና። ብዙሓት ንፈልጦም ሰባት ስለ ዘለዉ ጸገም የለን። ኩላትኩም ዲኹም ክትወጹ?" ከረጋግጽ ሓተቶ። "ሓሙሽተ ኢና ክንወጽእ።" ኣምፓሮ ክቐትለኒ ኢላ ፈሪሓ ተጨነቐት። ዓይኒ ዓይኑ ብምጥማት ምስኪንኪን ክትብል ጀመረት። "ምእንቲ ከተዕርፉ መደቀሲኹም ከርእየኩም። ድራር ተወዲኡ ድሉው ምስ ኮነ ክጽውዓኩም እየ።" ሃሱሳት ከይርእይዎም ስለ ዝተሰከፈ እዩ። ጄሜ ገጹ ናብ ብጾቱ ምልስ ኣቢሉ፣ "ንስኻትኩም የዕርፉ፣ ኣነን ኣምፓሮን ግን ንዘራረበሉ ጉዳይ ስለ ዘለና ንግዜኡ ክንጸንሕ ኢና።" በቲ ሓሳብ ስለ ዝተረዳድኡ ናብ መዕረፊኦም ኣበሉ። በዓል ሆቴል ድማ ናብ ስርሑ ከደ። ኣምፓሮ ነብሳ ግንብንብ ክብላ ጀመረ። ከይቀትላ ስለ ዝፈርሐት ክምሕራ ሓተተቶ። ዋላ ሓንቲ መልሲ ከይሃባ፣ "ተንስእና እናይ" ብምባል መሪሕዋ ናብቲ ኣብ ድሕሪት ዝርከብ ባርቲ ሆቴል ከዱ። ኮፍ ምስ በሉ ኣሳሳይት መጺኣ፣ "እንታይ ከምጽኣልኩም?" ሓተተቶ። "ሓንቲ ቢኬር ነቢት።" ሓንቲ ስለ ዝበላ ተገሪማ። "ሓንቲ ኢልካኒ?" ከተጣልል ደጊማ ሓተተቶ። "እወ ሓንቲ።" ኣሳሳይት ከይዳ ክሳብ እተምጽእ፣ ጄመ ካብ ጅብኡ ጻዕዳ ሓሩጭ ዝመስል ኣውጺኡ ኣብቲ ጣውላ ኣቐመጦ። ኣምፓሮ ብፍርሒ ኣእዳዋ ኣንቀጥቀጠ፣ ዓይና ድማ ንብዓት ሰረበ። ብዝተዳህለ ወጅሂ ቀስ ኢላ፣ "በጃኻ ጄመ፣ ፈለማ ስምዓኒ። ኣነ ሃገርና ከይትበታተን፣ ህዝብና ድማ ከይመዛበል ስለ ዝሰጋእኩ እየ ምስ ኮሎኔል ኣኮካ ተወዲበ ክሰርሕ ጸኒሐ። መዓስ እሞ ከምዚ ኢልካ ሓቢርክኒ? ክትቀትልኒ ኢኺ እኮ ትጓየዪ ኔርኪ።" ኣሳሳይት ክትመጽእ ስለ ዝረኣያ ንግዜኡ ስቕ በለ። ቢኬር ነቢት ኣቐሚጣ ግልብጥ ምስ በለት፣ ነቲ ጻዕዳ ቀመም ናብቲ ቢኬር ኣእትዩ ናብ ኣምፓሮ ድፋእ ኣበሎ። ዋላ ሓንቲ ግብረ መልሲ ከይሃበት ዕንድ ኢላ ጠመተቶ። "ስተዮ" በላ። "ዝመጽእ ይምጻእ" ኢላ "ኣይሰትን" በለቶ። ጄሜ ርግእ ኢሉ፣ "ርኢኺ፣ ዋላ ሓደ ሰብ ክመውት ዝደሊ የለን። ንምንታይ ደኣ ንዓይ ንሞት ፈሪድክኒ? እዚ ናትኪ እኮ ቃንዛ የብሉን፣ ስቅያት የብሉን። ንዓይ ግና ንስቓይን ንቃንዛን ኢኺ ኣሕሊፍኪ ሂብክኒ ኔርኪ" በላ። "ኣነ ነቲ ብኮሎኔል ኣኮካ ዝተዋህበኒ ዕማም ገዲፈ ምሳኻ ዝተሰለፍኩን ዘፍቀርኩኻን ሰብ ኢኻ ኔርካ። ንስኻ ግን ንዓይ ሸለል ኢልካኒ። ንሱ እሞ ይጽናሓልና፣ ከምዛ ዝብለኪ ዘለኹ ስተዮ።" ኣምፓሮ ተስፋ ስለ ዝሰኣነት፣ "ሞት እኮ ዝተርፎ ሰብ የለን" ብምባል ግልጥም ኣቢላ ሰተየቶ። ደንዚዛ ክትድቅስ ምስ ጀመረት፣ "ሕጂ ጽቡቕ ክትድቅሲ ኢኺ" ተዋዘየላ። ኣምፓሮ ብሕርቃን ዓይና ደም ሰሪቡ፣ "ዓሻ ከብቲ፣ ኣነ ኣብ ሓደ እዋን ብንጹህ ልቢ ኣፍቂረ ኩለንትናይ ዝሃብኩኻ ሰብ ኢኻ ትቐትል ዘለኻ" በለቶ። ነብሳ ምእዛዝ ኣብይዋ ዝልፍልፍ ክትብል ስለ ዝጀመረት፣ ኣብ ሽምጣ ሒዙ ናብ መደቀሲኣ ክወስዳ እንከሎ በዓል ሆቴል ስለ ዝረኣዮ፣ "ጄመ" ኢሉ ንክሕግዞ ናብኡ ገጹ ቀረበ። "ደሓን ተመለስ፣ ስራሕካ ስራሕ፣ ባዕለይ ከብጽሓ እየ። ሓንሳብ ሩፍ ኢላ ከተዕርፍ ደልየ ኣለኹ።" ሚስጥራዊ ስራሕ ስለ ዝነበረ እዩ ከምኡ ኢልዎ። ሜጋን ኣብቲ ገምገም ባሕሪ ክትዕዘበሉ እትኽእል ምችእቲ ክፍሊ ኮይና፣ ሓንሳብ ብዛዕባ ኣምፓሮን ጄመን፣ ሓንሳብ ብዛዕባ ህይወት ገዳም፣ ጸኒሓ ድማ ብዛዕባ ዝዓበየትሉ መናበይ ዘኽታማት ትሓስብ ነበረት። መቸም ኣይቀትላን ይኸውን። ጄመ ክሳብ ክንድዚ ጨካን ሰብ ኣይኮነን። ኣብ እንተታት ኣተወት። ሪካርዶ ድማ ብዛዕባ እቲ ኣብ ፈረንሳ ዝሓስብዎ ዘለዉ መደብ መርዓ ይሓስብ ነበረ። መርዕኦም ዝጽንበለሉ ቤተ ክርስቲያን ይመርጽ። ሪካርዶ ንበረኻ ካብ ዝወጽእ ከምዚ ዝኣመሰለ ኣጋጣሚ ርእዩን ሰሚዑን ኣይፈልጥን። ግራሴላ እውን ኣብታ ኣሪፋትላ ዘላ ክፍሊ ኮይና ብሩኽ መጻምድቲ ስለ ዝረኸበት ንኣምላኻ ተመስግንን ብዛዕባ ሪካርዶ ትሓስብን ነበረት። ፌሊክስ ከኣ ብዛዕባ እቲ ብልጭ ድርግም ዝብል ዝምድና ሜጋንን ጄመን ኣልዒሉ ምስ ነብሱ ይዝቲ። ክልቲኦም ተፋቒሮም ከም ዘለዉ ተረዲእዎ ኣሎ። ከም ሪካርዶን ግራሴላን ዶ ይምርዓዉ ይኾኑ? መቸም ነዘን ደናግል ሓንሳብ ካብ መስመረን ኣውጺኦመን እንድዮም። ሓዳር እንተዝገብሩለን ሓዲግ ከየትርፍወን ሰግአ። ኣምፓሮ ኣብ ብርቱዕ ድቃስ ነበረት። ሓሙሽቲኦም ንድራር ተቐረቡ። ዋላ ሓደ ሰብ ድማ ብዛዕባኣ ዘልዓለ ሰብ ኣይነበረን። እቲ ድራር ዝተፈላለየ ትሕዝቶ ዘለዎ ካብ ሰላጣ፣ ደርሆ፣ ዓሳ ዝተሰርሐ ባህላዊ መግቢ ህዝቢ ባስክ እዩ ነይሩ። ኣብ መቐረት ግን ከምቲ ዝተጸበይዎ ኣይነበረን። ይኹን እምበር ጠምዮም ስለ ዝነበሩ ሓመድ ለሓስዎም። ድራር ተበሊዑ ምስ ተወድአ፣ "በሉ ክገድፈኩም ክድቅስ" ብምባል ሜጋን ቀዲማቶም ተንስአት። ጄመ፣ "ሓንሳብ ጽንሒ፣ ዘረባ ኣለኒ" ስለ ዝበላ ተመሊሳ ኮፍ በለት። ዘረብኡ ብምቕጻል፣ "ጽባሕ እንታይ ኢላ ክትምልሰሉ ከም ዘለዋ ደኣ ዘይትፈልጥ እምበር፣ እንታይ ክሓታ ደልዩ ከም ዘሎ ድሮ ተረዲእዋ እዩ። ከተረጋግጽ ስለ ዝደለየት ድማ፣ 'እሂ ጄመ' በለቶ። 'ተመሊስኪ ገዳም ክትኣትዊ ዲኺ መዲብኪ ዘለኺ?' በላ። ንሳ ክትሓስብ፣ ንሱ ድማ መልሳ ክጽበ ንግዜኡ ስቕ ስቕ ኮነ። ዓይና ናብ ዓይኑ ተኺላ ብምጥማት፣ 'ጄመ ብሓቂ እንታይ ከም ዝውስን ሕርብት ኢሉኒ እዩ ዘሎ' በለቶ። ጄመ ብመልሳ ተገሪሙ ፍሽኽ ኢሉ፣ "ሜጋን፣ ከም ትርእዮ ዘለኺ እዚ ቃልሲ ደገፍ ህዝቢ ዘለዎ እዩ። ስለዚ እዚ ኲናት ኣብ ቀረባ መጻኢ ተወዲኡ ሰላም ከም ዝኸውን ርዱእ እዩ። ክሳብ ሰላም ዝኸውን ፈቐዶ በረኻ ምሳይ ከርተት በላ ኣይብለክን። ኣብ ፈረንሳ ኣሞይ ስለ ዘላትኒ ምስኣ ክትጸንሕኒ፣ ብድሕሪኡ ሓዳርና ክንምስርት ኢና።" ብጽሞና ክትሰምዕ ዝጸንሐት ሜጋን፣ "ሓሲበ ክሳብ ዝውስን ተዓገሰኒ፣ ብድሕሪኡ እቲ ዝኸውን ክነግረካ እየ" በለቶ። ደጊሙ ፍሽኽ ኢሉ፣ "ጽቡቕ፣ ሕራይ ክትብልኒ ድማ ተስፋ እገብር" ኢልዋ ተፈላለዩ። ኣፍ ኣውጺኣ ሕራይ ምባል ደኣ ኣሕፊርዋ እምበር ብልባስ ድሮ ወዲኣቶ እያ። ኩላታ ጉጅለ ኣብ መደቀሲኣ ኮይና ክትፈትሖ ዘለዋ ናይ ውልቂ ሓሳባት ክትፈትሕ ፈጠጥ ኢላ ሓዲራ። ዋላ ሓደ እኳ ንደቃይቕ ድቃስ ዝወሰዶ ሰብ ኣይነበረን። ሜጋን ንገዳም ባዕላ መሪጻ ፈትያ ኣትያቶ። ሕጂ ግና ሓዲኡ መሪጻ ንኽትውስን ብኻልእ ሰብ ድፍኢት ይግበረላ ኣሎ። ጽባሕ ንግሆ ድማ ወሲና ክትነግሮ ኣለዋ። ግራሴላ እውን ጽቡቕ ህይወት ገዳም ስለ ዘሕለፈት፣ ሓንሳብ ብዛዕባ ገዳም፣ ሓንሳብ ብዛዕባ መደብ መርዓ ክትሓስብ ውግሕ ኢላታ። ንሳ ብዙሕ ቅዱሳት መጽሓፍቲ ኣንቢባ እያ። ፍስሃ ወሰላም ዘለዎ ናብራ ትነብር ነይራ። ሕጂ ግና ካብቲ ትነብሮ ዝነበረት ህይወት ወጺኣ ናብ ካልእ ባሕሪ ክትሕምብስ ትዳሎ ኣላ። እቲ ብዝኾነ ዘይጭነቕ ዝነበረ ጄመ፣ "እዚኣ ከተምልጠኒ ዘይብላ ሰብ እያ። ብዋላ ሓንቲ ተኣምር ተመሊሳ ገዳም ክትኣቱ የብላን" ኢሉ ክሓስብ እንከሎ፣ ፌሊክስ ድማ ብዛዕባ ኣምፓሮ የስተንትን ነይሩ። ንግሆ ኮይኑ ኩሎም ምስ ተኣኻኸቡ፣ ጄመ ንሜጋን ፍልይ ኣቢሉ፣ "ብዛዕባ እቲ ትማሊ ክሓስበሉ እየ ዝበልክኒ ጉዳይ ኣብ ምንታይ በጺሕኪ?" ሓጺር ሕቶ፣ ሓጺር መልሲ ደልዩ ጥምት ኣበላ። ዋላ ሓንቲ ትሓስበሉ ጉዳይ ኣይነበራን። ድሮ እውን ፈትያቶ ስለ ዝነበረት ሓፊራ ድንን ኢላ፣ "ሕራይ፣ ከምቲ ዝበልካዮ ይኹን" በለቶ። ኣሉታ መልሲ ከይትህቦ ተሰኪፉ ስለ ዝጸንሐ ሓጎሱ ምቁጽጻር ሰኣነ። "ሰላም ኮይኑ ናትና ጎጆ ክሳብ ንምስርት ኣብ ፈረንሳ ክትጸንሒ ኢኺ" ድማ በላ። "ጄመ?" ኢላ ዘረብኡ ከይወደአት፣ ወናኒ ሆቴል ምስቲ መንገዲ ዝሕብሮም ሰብኣይ መጺኡ ህሩግ ስለ ዝበሎም ዕላሎም ተቋረጸ። ኮርተዝ ኢዱ ኣብ መንኩብ እቲ ጋሻ ኣንቢሩ፣ "ሮናልዶ ይበሃል። እዚ እዩ መገዲ ክሕብረኩም ዝበልኩኹም። ኣዝዩ ንፉዕ፣ ኩላ መእተዊኣን መውጽኢኣን ዝፈልጣ ሰብ እዩ። ስርሑ ኣወንዚፉ መጺኡ ስለ ዘሎ ቀልጢፍኩም ተበገሱ። ቁርሲ ከይበላዕኩም ብተብተብ ትብገሱ ብምህላውኩም ግን ኣይትሓዙልና" በሎም። ጄሜ ገጹ ናብቲ ጋሻ መሊሱ፣ "ሲኞር ሮናልዶ፣ ከመይ ከመይ እዩ ዘሎ መደብካ? ቁሩብ ዶ ከተብርሃልና?" ዕትብ ኢሉ ሓተቶ። "ፈለማ ጉዕዞና ብእግሪ ይኸውን፣ ብድሕሪኡ ግን ብማኪና ስለ ዝኾነ ማኪና ከዳልውልና ሓቢረዮም ኣለኹ። ኣብ እዋኑ ክንረኽቦም ስለ ዘለና ግን ሕጂ ክንብገስ ኣለና" በሎም። በቲ ሓሳብ ስለ ዝተረዳድኡ ኩሎም ንኽብገሱ ናብ ደገ ወጹ። ንኮርተዝ በቲ ዝገበረሎም እንግዶት ኣመስጊኖም ጉዕዞኦም ጀመሩ። በቲ ቀንዲ ጎደና እቲ ከተማ እናኸዱ እንከለዉ ዘይሓሰብዎ ሓደ ጋንታ ዝኾኑ ወተሃደራት ብማዕዶ ክመጹ ረኣይዎም። እቶም ሰራዊት ንመጥቃዕቲ ዝነቐሉ ምንባሮም ርዱእ እዩ ነይሩ። ምኽንያቱ ብቐጥታ ብኮሎኔል ኣኮካን ኮሎኔል ሶስቴሎን እዮም ዝምርሑ ነይሮም። በዓል ጄመ መህደሚ ከናድዩ ደው በሉ። ሕማቕ ኣጋጣሚ ዋላ ሓንቲ መውጽኢ ስለ ዘይነበሮም ንኽዋግኡ ተዳለዉ። ጄመን ኮሎኔል ኣኮካን ንፈለማ እዋን ግንባር ንግንባር ተፋጠጡ። "ጄመ፣ ብረትካ ኣውርድ፣ ሕጂ ተምጽኦ ዋላ ሓንቲ ፋይዳ የለን። ትርኢ ኣለኻ፣ ብኹሉ ተኸቢብካ ኢኻ ዘለኻ።" ኣኮካ ትዕንን ኢሉ ሓውሲ ምኽሪ ኣምሲሉ ተዛረቦ። ጄመ መውጽኢ መገዲ ንምንዳይ ንጸጋሙን የማኑን ጠመተ። "ከመይ ኣቢሎም ፈሊጦምና?" ኢሉ ንድሕሪት እንተጠመተ ኣምፓሮ ብማዕዶ ደው ኢላ ረኣያ። ፊሊክስ እውን ስለ ዝረኣያ ገሪምዎ፣ "ኣይሞተትን ድያ? እንታይ ዲኻ ጌርካ?" ንጄመ ሓተቶ። "ኣነ ደኣ ካብዛ ዓዲ ክሳብ ንወጽእ ክትትንስእ ኣይትኽእልን እያ ኢለ መደቀሲ ከኒና ሂበያ።" ብጣዕሳ ሕርቕ ኢሉ መለሰሉ። ገጹ ናብኣ ምልስ ኣቢሉ ድማ፣ "ከልቢ!" ኢሉ ተጻረፋ። ኮሎኔል ኣኮካ ብስርሑ ኩርዓት ተሰሚዕዎ ትዕንን ኢሉ ናብ ጄመ ተጸግዐ። ንሓደ ካብቶም ወተሃደራቱ፣ "ኪድ ብረቶም ተቐበሎ" ኣዘዞም። ወተሃደር ናብኦም ገጹ ክመጽእ ምስ ነቐለ፣ ፌሊክስን ሪካርዶን መምርሒ እንተሃቦም ንጄመ ጥምት ኣበልዎ። ዋላ ሓንቲ መብርሂ ከይሃቦም ብስምዒት ሓዘን ርእሱ ነቕኒቑ ሽጉጡ ነቲ ወተሃደር ኣረከቦ። ፌሊክስን ሪካርዶን እውን ንዕኡ ተኸቲሎም ብረቶም ኣረከቡ። ቂጭ ዝመጾ ጄመ፣ "መሬትና ዘይትገድፉልና እንታይ ኢኹም ግበሩ ትብሉና ዘለኹም?" ብምባል ሓተቶም። "ንዓኻን ናይ ጥፍኣት ደቂ መዛሙርትኻን እቲ ዝግባእ መስርሕ ፍርዲ ኣካይድካ ስጉምቲ ምውሳድ እዩ። ኣነ ዝውስኖ ነይረ እንተዝኸውን ኣብዚኣ እንከለኹ መቃበጽኩኹም ነይረ። ፍርዲ ወዲ ፍርዲ ኣይምተጸበኹን" በሎም። "በል እዘን ደናግል ስደደን። ምኽንያቱ ምሳና ዋላ ሓንቲ ዘራኽብ ጉዳይ የብለንን። ደሓን ንሱ ንዓና ይምልከት። ንሳተን ድየን ቀንዲ ተሓባበርትኹም ኮይነን ዝሕብሕባኹም ዘለዋ?" ጄሚ ከም ዝተታሕዘ ዝፈለጡ ሰባት እቲ ዝቕጽል ንምርኣይ ካበየ ቦትኡ ተኣኻኸቡ። "በቃ ተዓዊተ" ኢሉ ዝተሓጎሰ ኮሎኔል ኣኮካ ኡፍ ኢሉ ድሕሪ ምስትንፋስ ናብተን መካይን ክጽዕንዎም ንሰራዊቱ ሓበሮም። ጄሜ፣ ፌሊክስ፣ ሜጋን፣ ሪካርዶን ግራሴላን ኣውቶማቲክ ጠበናጁ ብዝዓጠቑ ሰራዊት ተኸብኪቦም ናብ ማኪና ክሳፈሩ እንከለዉ፣ ኣምፓሮ ድማ ብማዕዶ ኮይና ትዕዘቦም ነበረት። ህዝቢ እቲ ከባቢ በብቑሩብ ክተኣኻኸብ ጀመረ። ማካይን ክሓልፋ ስለ ዘይከኣላ፣ ከርሕቕዎም ነቶም ወተሃደራቱ ጥብቂ መምርሒ ሃቦም። ንፌሊክስ ቀባሕባሕ ኢሉ ንታሕቲ ንላዕሊ ክጥምት ኣኮካ ስለ ዝተዓዘቦ፣ ዘየድሊ ምንቅስቓስ ምስ ትሓስቡ፣ ምስ ብጾትካ ክትርሸኑ ምዃንኩም ፍለጡ ብምባል ናብ ጄሜ እናጠመተ ኣጉባዕብዐ። ጄሜ ደገፍ ህዝቢ ከም ዘለዎም ንምግላጽ፣ "ብጾተይ ደኣ እዚኦም ጥራይ መዓስ ኮይኖም? እዞም ተኣኪቦም ዘለዉ ህዝቢ ከማን ብጾተይ ምዃኖም ፍለጥ" በሎም። ተኣኪቡ ዝዕዘብ ዝነበረ ህዝቢ ተቓውሞ ኣብ ልዕሊ ኣኮካ ንምግላጽ ዎ ክብል ጀመረ። ኮሎኔል ሶስቴሎ ናብ መራሒ ቀዳመይቲ መኪና ቅርብ ኢሉ፣ "ተኺልካ ናብ ማድሪድ ትኸይድ፣ ኣብ ዝኾነ ቦታ ደው ከይትብል" ጥብቂ ትእዛዝ ኣመሓላለፈ። ብዝሒ ዝተኣኻኸበ ህዝቢ ብዝተዓጻጸፈ ወሰኸ። ማካይን መሕለፊ ክሳዕ ዝስእና ኾና። ገሊኡ ጄሜ እንታይ ተኣምር ኮን ከርእየና እዩ ኢሉ ተሃንጥዩ ክጽበ እንከሎ፣ ገሊኡ ድማ ዎ ብምባል ተቓውሞኡ ይገልጽ ነበረ። ኮሎኔል ንኽብገሱ ኣብ ቀዳመይቲ መኪና ምስ ተሳፈረ፣ ብዕልቕልቕ ህዝቢ መሕለፊ ሰኣነ። ኣኮካ ብመስኮት ቅልቅል ኢሉ፣ "ርሓቑ፣ ኣሕልፉና!" ኣፋጠጠሎም። መብዛሕትኡ እቲ ህዝቢ ባህላዊ ክዳን ባስክ ዝተኸድነ ኮይኑ፣ ሰራሕተኛ መንግስቲ ስርሑ ገዲፉ፣ በዓልቲ ሓዳር ገዝኣ ገዲፋ፣ በዓል ድኳን ትካሉ ገዲፉ፣ ተማሃራይ፣ ሓረስታይ፣ መሃንድስ፣ መካኒክ፣ መራሕ መኪና ወዘተ ካብ ኩሉ ቀጸላ ሕብረተሰብ ተኣኻኸበ። ብረት፣ ጭማራ፣ ካራ ዓጢቖም ይሕንሕኑ። ኣብ ገጽ ነፍሲ ወከፍ ጓህን ሓዘንን ይንበብ ነበረ። ሕርቃኖም ክቆጻጸሩ ስለ ዘይከኣሉ፣ ናብተን ዝብገሳ ዝነበራ መካይን ዕጉግ በሉ። ኩነታት ህዝቢ ደስ ዘይበሎ ኣኮካ፣ ገጹ ናብቲ መራሒ መኪና ምልስ ኣቢሉ፣ "ተበገስ፣ ህይወቱ ዘይደለየ ድማ ጥሒንካ ይሕለፍ" ጨካን ትእዛዙ ኣመሓላለፈ። ሕርቃኑ ክቆጻጸር ስለ ዘይከኣለ፣ ከም እንደገና በቲ መስኮት ውጥም ኢሉ፣ "ርሓቑ እብለኩም ኣለኹ፣ ክርፍርፈኩም እየ" ደጊሙ ኣፈራርሖም። ከፈራርሕ ደኣ ከምኡ ኢሉ እምበር ኣይውዕሎን እዩ። ምኽንያቱ በቲ ክወርድ ዝኽእል ህልቂት ዝመጾ ሳዕቤን ይፈልጥ እዩ። ብህዝቡ ኩርዓት ዝተሰምዖ ጄመ ኢዱ ናብቲ ዘፈራርሕ ዝነበረ ኣኮካ ወዛዊዙ፣ "በዚ ተውርድዎ ዘለኹም ግፍዒ ህዝቢ ክሳብ ክንደይ ጸሊእኩም ከም ዘሎ ከተስተብህልን ክትመሃርን ኣሎካ። እዚ መሬትና እዩ። ሳባስቲያን ድማ ርእሰ ከተማና እዩ። ሓንቲ ቃል ተተዛሪበዮም ንስኻ ኮነ ሰራዊትካ ነበረያ ነበረ ከም እትኾኑ ፍለጥ" በሎም። ገጹ ናብ ብጾቱ ምልስ ኣቢሉ፣ "ያላ ውረዱ!" ቀዲሞም ጥር ኢሉ ወረደ። ንሜጋን ንኽትወርድ ድግፍ ኣበላ። ንዕኡ ተኸቲሎም ኩሎም ብጾቱ ወረዱ። ክፍክር ዝጸንሐ ኣኮካ ፍዝዝ ኢሉ ቀባሕባሕ በለ። ጄሜ ኢዱ ኣብ ገጽ ኣኮካ ኣጸጊዑ፣ "ሕጂ ሰራዊትካን ማካይንን ሒዝካ ናብ ማድሪድ ተመለስ። እንተዘየሎ ግን ኣብዚኣ ነበረያ ነበረ ክትኮኑ ኢኹም" በሎም። ኣብ ጭንቀት ዝኣተወ ኣኮካ፣ ምስልቶም ነቲ ዝመዘዝዎ ሰብ ፍሉይ ረብሓ ኣብ ቅድሚኡ ግትር በሎም። እቲ ክረኽቦ ዝኽእል ዝነበረ ዝና፣ ክብሪ፣ መዓርግ፣ ግንዖ ገንዘብ ርእዩ ሰኣኖ። ብሕርቃን ዓይኑ ኣፍጢጡ ንጄመን ነቲ ህዝብን ብምጥማት፣ "ጽንሑ፣ ክንረአ ኢና፣ ሒዝናዮ ዘለና ጸወታ ቼዝ በዚ ዝተወድአ ከይመስለኩም" እናበለ ፈከረ። ገጹ ናብ ሰራዊት መሊሱ ናብ መካይኖም ክሳፈሩ ኣዘዞም። ርዕኦም ጠቕሊሎም በታ ዝመጽዋ ተመልሱ። ብድሕሪት ዝነበረት ኣምፓሮ ድማ ዳግማይ ኣብ ኢድ ጄመ ኣተወት። ህዝቢ ብሳዕስዒት ሓጎሱ ገለጸ። ዓው ኢሎም "ናጽነትና ብቓልስና፣ ናጽነትና ብቓልስና" ፈከሩ። ጄመን ብጾቱን ከቢቦም ክደርፉን ክስዕስዑን ኣምሰዩ። ብዙሓት ንኣሽቱ መንእሰያት ኣብ ጎኒ ምንቅስቓስ ኢታ ከም ዝጽንበሩን ምስኦም ሓቢሮም ክቃለሱ ምዃኖምን ገሊጹ። ዓበይቲ ሽማግለታት ድማ፣ ደጊም ብሓይሊ ዝተመንዝዐ ለሰታትና ክምለሰልና እዩ በሉ። ጄሚ ናብ ሜጋን ቅርብ ኢሉ ብኢዳ ሒዙ፣ ደጊም ዋላ ሓንቲ ዘሰክፍ የብልናን፣ ናጻ ወጺና ኢና። ድሕሪ ሓደ ሰዓት ዶብ ሰጊርና ፈረንሳ ክንኣቱ ኢና። ከምቲ ዓንተቦ ዝበልኩኺ፣ ክሳዕ ዝምለስ መሰሞይ ክትጸንሒ ኢኺ፣ ብምባል ኣተሓሳሰባ። ሜጋን ዓይኒ ዓይኑ እናጠመተት፣ ጄሚ፣ ኣነ፣ ኢላ ዘረባኣ ጅምር መሰበለት፣ ሓደ ሰብኣይ ቅርብ ኢሉ፣ ንስኺ ዲኺ ሲስተር ሜጋን? ብምባል ሓተታ። ሜጋንን ጄምን ኩነታቱ ገሪሞም ትኩር ኣቢሎም ጠመትዎ። ዋላ ሓንቲ ንኽፉእ ከይሃቡ ክልቲኦም ብሓንሳብ፣ እወ፣ ኢሎም መለስሉ። እቲ ጋሻ ናይ ታሕጓስን ዕረፍትን ኡፍ ኢሉ ድሕሪ ምስትንፋስ፣ ትኮር እበሃል። ካብ ኣሜሪካ ንዓኺ ከናድየ ኮለል ክብል ቀንየ። ሓደ ኣገዳሲ ጉዳይ ስለ ዘለኒ፣ ሓንሳብ ዶ ከዘራርበኪ? ምቕልል ኢሉ ሓተታ። ጸገም የለን፣ በለቶም። ጄሚ ካብኣ ክፍለ ደስ ስለ ዘይበሎ፣ ነቲ ዘረባ ክሰምዕ ቅርብ በለ። እቲ ጉዳይ ምስጢር ስለ ዝነበረ፣ ትኮር ምቕልል ኢሉ፣ ኣይትሓዘለይ፣ ንበይና ከዘራርባ ደልየ ነይረ፣ ፍቓድ ጄሚ ሓተተ። ሜጋን ተሻቐለት፣ ምኽንያቱ ምሉእ መዋእላ ብጀካ ኣባ በርናንዶ ተገዲሱ ዝሓተላ ሰብ ኣይነበረን። ሕጂ ሃንደበት ካብ ኣሜሪካ ዝመጽእ ሰብ ክሓተላ ክትርኢ እንከላ ክትሻቐል ግድን እዩ። እንታይ ኢልካኒ? ኣነ፣ ኢላ ዘረባኣ ከይወደአት እንከላ፣ ኣነ ንዓኺ ኣዝዩ ኣገዳሲ ቁም ነገር ሒዘ ካብ ኒውዮርክ መጽየ፣ በላ። ሜጋን ገሪምዋ ጋን ኮነት። ኣይተረድኣንን፣ ንዓይ ደሊኻ ካብ ኒውዮርክ መጺኻ? ንምንታይ ከ ደሊኻኒ? ሕቶ ብርእሲ ሕቶ ዝነበትሉ። ቱከር ህድእ ኢሉ፣ ርግእ እሞ በሊ፣ ከረድኣኪ እየ፣ ኢሉ ኩሉ ብዝርዝር ገለጸላ። ኩሉ ነገር ከም ሰማይን ምድርን ዘይራኸብ ኮይንዋ ሕርብት በላ። ዘረብኡ ብምቕጻል፣ እዛ ልኢኻትኒ ዘላ ሰበይቲ ብህጹጽ ደልያትኪ ስለ ዘላ፣ ኣብ ቀረባ መዓልቲ ናብ ኒውዮርክ ብሓንሳብ ክንከይድ ኢና። እንታይ ዝኾነ ሰበይቲ እያ? ንምንታይ እያኸ ደልያትኒ? ደጊማ ኣከታቲላ ሓተተቶ። ኣነ ካብዚ ዝበልኩኺ ንላዕሊ ዝፈልጦ የብለይን፣ ብዝበለጸ ምስኣ ምስ ተራኸብኪ ትሰምዕዮ፣ ድሕሪ ምባል ከጣልል ስለ ዝነበሮ፣ ብሓቂ ግን ንስኺ ዲኺ ሜጋን? ሓተታ። እወ፣ ብማለት ኣረጋገጸትሉ። ድሕሪ እዚ ንግዜኡ ኣብ ሓሳብ ጥሒሉ ዝን በለ። እቲ ትኽክል ወለድኺ ዘውጽኡልኪ ስም ፓትሪሽያ እዩ፣ በላ። እቲ ንመዋእል ትጭነቐሉ ዝነበረት ጉዳይ መንነታ ኣብ መወዳእታ ምዕራፉ ይበጽሕ ከም ዘሎ ከተስተብህል ስለ ዝጀመረት፣ በቲ ሓደ ወገን ሓጎስ፣ በቲ ሓደ ወገን ድማ ፍርሒ ክስምዓ ጀመረ። መንነት ወለዳ ንምፍላጥ ስለ ዝተሃወኸት፣ መዓስ ኢና ንብገስ? ብምባል ንቱከር ኣቕሰነቶ። ምኽንያቱ ሒዝዋ ብምኻድ ምስ ወይዘሮ ኢለን እንተ ደኣ ኣራኺብዋ ክረኽቦ ዝኽእል ዓስቢ ርዱእ እዩ። መጀመርታ ጉዳይ ፓስፖርትኺ እሞ ክንገብር፣ ብድሕሪኡ ኣብዚ ብዙሕ ዘጸቢ ስለ ዘይብልና ቀልጢፍና ክንብገስ ኢና። ኢዱ ኣብ ሕቖ ኣንቢሩ የዘራርባ ነበረ። ገጻ ናብቲ ንኽዘራረቡ ዕድል ሂቡ ዝጽበ ዝነበረ ጄሚ ምልስ ኣቢላ፣ ሓንሳብ መጻእኩም፣ ኢላ ናብ ጄሚ ከደት። ክሳብ ኣብ ጄሚ በጺሓ ኣፋ ትኸፍት፣ ኣብ ሕልሚ ድያ ዘላ ወይስ ምስ ውንኣ ክሳብ ዝጠፍኣ ኣብ ሓሳብ ኣተወት። ጄሚ ቅድም ኣቢሉ፣ ሜጋን ደሓን ዲኺ? በላ። ወላ ሓንቲ ጸገም የለን፣ ብሓንሳብ ንኺድ እሞ እቲ ዝብሎ ዘሎ ሰሚዕካ ከተማኽረኒ፣ ድሕሪ ምባል፣ ስመይ ሜጋን ዘይኮነ ፓትሪሽያ ምዃኑ ነጊሩኒ፣ በለቶም። ብጽሞና ክሰምዕ ዝጸንሐ ጄሚ፣ ኣነ ሰማያዊ ሕብሪ ዓይኒ ክርኢ መሰበልኩ እየ፣ እስጳኛዊት ከም ዘይኮንኪ ገሚተ ነይረ። ብመልክዕ ጉብዝናን ቆራጽነትን ጄሚ ፍዝዝ ኢላ ዓይኒ ዓይኑ እናጠመተት፣ ጄሚ ኣይትጠራጠር፣ ኣነ ናትካ እየ። ይኹን እምበር ፈለማ መንነተይ ክፈልጥ ስለ ዝደለኹን ከረጋግጽ ድማ ስለ ዘለንን ናብ ኒውዮርክ ክኸይድ እየ፣ ድሌታ ነገረቶም። ጄሚ ክወሓጠሉ ስለ ዘይከኣለ ርእሱ ኣድንን ኣቢሉ፣ እንታይ ክትገድፈኒ ማለት ድዩ? በላ። እወ፣ ንሓጺር ግዜ ክገድፈካ እየ። ኩሉ ጣሊለ ቀልጢፈ ክምለስ እየ፣ ሕጽር ብዝበለ ኣብርሃትሉ። ንኹሉ እቲ ምስኣ ዘሕለፎ መስገደል ህይወት ክሓስብ ቀው ኢሉ ድሕሪ ምጥማት፣ ካብ በልኪ ደኣ ሕራይ፣ ምናልባት ክትረኽብኒ እንተ ደኣ ደሊኺ ግን፣ ብወናኒ እቲ ኣዕሪፍናሉ ዝነበርና ሆቴል ሲኞር ላርጎ ኮርተስ ክትረኽብኒ ትኽእሊ ኢኺ። ንኽትከይድ ኣፍቀደላ። ሜጋን ከተቕስኖን ከተረጋግጸሉን ስለ ዝደለየት መሊሳ፣ ንሓጺር ግዜ እየ ዝጸንሕ፣ ቀልጢፈ ክምለስ እየ፣ በለቶም። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 35 ኣብዚ ተዛዚሙ ኣሎ። ምዕራፍ 36 ኣብ ዝቕጽል ክፋል።